ሓዳር ገለ ከይድኩምሲ ሰብኣይ ቡን ከፍልሕ ገለ ሪኢኹም ትፈልጡ ዶ? ቀደም ኢደይ ኣብ ገጹ ዕል ይበሉ ኣለኹም። ሕጂ ሽኮር ዘለዎ ዲኻ ትሰቲ ዋላ ሽኮር ዘይብሉ? ክቐድሐልካ እንዴ? ኣንታ እንታይ ዝርኢ ዘለኹ? ባራኪዮ። ሲንግል ማም ኮይነ እሞ እንታይ? ፌሚኒስት ዲኺ? ሓወይ፣ ሓፍተይ፣ ኩሉ ግዜ ዘክር፣ ኣምላኽ ነገራት ቀልጢፉ ክህበካ እንተሎ፣ እምነት ክምህረካ ስለ ዝደሊ እዩ። ባራኪዮ መሪጹኒ ማለት እዩ። ሰሪሑኒ እዩ። ምጭውቲ ኢኺ ኣማን ብኣማን። በረኸት ይግበረልኩም። ባህታ ናይ ልቢ ከም ሽታ ሪሓን፣ ጸብለልታ መልክዕ ብዘይ ጎደሎ፣ ፈጣሪ ጥዑም እዩ። እንታይ ዕላል ከኣ ሰሚዐ፣ መንግስተኣብ ሓደ ግዜ ብንእሽቱ ደቂሱ ከሎ ብሕልሚ ባዕጊጉ ተሲኡ ኣብ ርእሲ ኣቦኡ ኮይኑ ክራር ሃሪሙ ነቦኡ ሰንቢድዎ። ሓደ ሓው ተስፋይ። ኣብ ልዕሊ ኣቦይ ከምዚኣ ገይረ ክራር ገይረ ኣሽሙ ገለ ምስ ኣበልኩስ፣ ሕጂ ኣይመልካን እየ እኮ ኸኣ። ገልጠምጠም ኣቢለ ጥራሕ እየ ከበራብሮን ከተስኦን ትኽእል። ደንጊጽለይ ዋላ እሱ። ማለትሲ ክሳብ ክንድኡ ድዩ ነቲ ሞያ ክፈትዎ ክኢሉ ገለ ኢሉ እዩ እንታይ ሽሙ ዘብል። ንጽባሒቱ ገለ ከምኡ ምስ በለኒሲ በቃ ነታ ክራር ኣልዒሉ ኣቐሚጡ ንዓይ ካብታ መደቀሲ እንታይ ሽሙ ገይሩኒ ማለት እዩ። ሽዑ ግን ሓንቲ ይበለካ ነቦኻ? ሽዑ ኣብቲ ለይቲ ወላ ሓንቲ ኣይበለንን ማለት ከይስንብድ ኢሉ ኸውን ገለ ኸውን ገለ ከምኡ ይበለኒ። ድሓር ደሞ ተቐቢልዎ ከመይ ቀጺልኩም ድሓር ደኣ? ድሓር ከምዚ ድሕሪ ግዜ እዩ ምሻሎ ከምዚ ደርፍታት ከውፅእ ገለ ምስ ጀመርኩ ገለ ማለትሲ ዋላ ህይወተይ ብደርፊ ክመርሕ ምስ ጀመርኩ ገለ ሽዑ ቁም ነገር ተሰሚዕዎ። ኣማን ገብረይ ዝበሃል ኢሎም ካ ተባኣሳይ እዩ ኢሎም ካ ኣይትፅርኒ ኢልዋ ነታ ኣስመራ። ሕጂ እወ። ሰብ ስዋ ክሰቲ ክዘናጋዕ ደልዩ ከይድ ኢሎም ካብቲ ኣባሻውል ምፅ ኢሉ ጣዕ ቢሉ እንዳዘበጦም በቃ በዚ ቴስታን ገይሩን ገይሩ ዘብጦም ኢሎምካ። ሕጂ ኣንታ ዘርኦም ንዓንዲ ሰላም ሃበና፣ ንዓባ ሰላም ክወርዳ እዛ ኣስመራ ንዓ በጀኻ ንዓ ኪዳኡ ከይድካ ንዓ ዘራ ይግበረልና ኢሎኒ። እወ። እንታይ ዝኾነ ይብሎም። ከምዚ ዝበሃል እዚ ኣማን ገብረ ዝበሃል ኣሎ፣ ንዑ ሕዘልና ኢሎኒ። ሕራይ። ክትድብቆ። ከይደ ኣነ ትፈልጠኒ እንዲኻ፣ ኣነ ከብደይካ ጨው ኣይትብልኒ እያ። ከይደ ምፅእ ተበልኩ ኣብኡ እንዳ ስዋ ኣሎ ከመይ ዝኣብሰለ ኣብኡ ኮፍ ኢለ ሓውኻ ትዕኒ ኢለ ሕጂ ከይሸክር ሓንቲ መለሊ ከይድ ሰቲ ኢለ ኮፍ ኢለ። እወ ትፅበየ እንዲኻ ደላ። ወ ወዲ ህሩግ ክብልና መዓት ገበታ እንግዳዓ እዩ ኣይትፅሩየ መሬት ክንዲ ኸላይ። ሰብ ከሎ ድዩ? በይኑ ድዩ? እወ፣ እሱ ዝርያ ደኣ፣ ዝርያ እንድሕር ገይሩ ደኣ፣ ዝርያ ኣለውኒ እንድዮም ንዓይ ከኣ። በይኑ ድዩ ዝመጸካ ዘሎ ሕጂ ብዚኣ ኩነታት እዚኣ? ሓዊ ተፈጢራ እወ፣ በይኑ እዩ፣ እወ፣ እወ፣ በይኑ እዩ። ሕጂ እወ። ራስ ብራስ። እወ፣ ምጽእ እብሎ። ኣቐዲሙ እኳ ሓንቲ እኳ ኣጉሲጥኒ እዩ፣ ክሳብ ሓቂ ሓይሽ። ሓፍ ቢለ ሽዑ ሰጣዕ ኣብዛ መሬት። እወ። ብሙሉእ ሰብ ሽዑ ግደፍዎ እታ፣ ሰብ ኣይኮነን ዝግደፍዎ፣ ሰብ ኣይኮነን፣ ሰብ ኣይኮነን ተባሂሉ ሽዑ። ግደፍዎ፣ ኣማን ተሳዒረ በል ኢልዎ፣ ተሳዒረ በል ኢልዎ። በቃ ሽዑ፣ ብራዘር፣ በቃ ኣሚነልካ፣ ንስኻ ናይ ብሓቂ ሰብ ኣይኮንካን ኢሉኒ፣ ክገርመካ፣ ኣማን ገብረ ዝበሃል። ሉሕሉሕ፣ ሉሕሉሕ ወን ሉሕሉሕ። ቀምሽ ተኸዲንካ ፈዘው እንዳበልካ ኩሽቱም መብልካ ገለልካ ምጸተ ኣለም። ፎእ፣ እደድ። ካብ ከማኻ ሚልዮን ግዜ ሞት ይሓይሽ። ዱል። ኣፍካ ሕዝ። ጭንጓዕ። ጡስጡስ ወን ጡስጡስ። ርሳሕ። ክልተ ኮስትሞ ጥራሕ እየን ዘለዎ ኣብ ህይወት ማእከል። ልዕለይ፣ ልዕለይ፣ ከም ኩምሮ ሓረስያ፣ ገፊሳ ድላየ፣ ሸኾይላትና እያ፣ ኣይሆን ኣይደጓየ፣ ቃሒላትና እያ። ኣብዚ ግዜ እዚ መብዛሕትና ሲንግል ማም ኮይንና ደቅና ነዕቢ ዘለና ሰባት ኢና፣ ካባይ ጀሚርካ ማለት እዩ። ኦኬ፣ ስለዚ ሲንግል ማም ኮይነ እሞ እንታይ መሊሰ ስትሮንግ ኮይነ እምበር ደቀይ ከዕቢ ኣለኒ። ተረዲእካኒ? ናይ ኣቦን ናይ ኣደን ሽም ሒዘ እንድሕር ደቀይ ንዓይ ይርእዩ ኣለዉ ኮይኖም ሲ እንታይ ሒዘ እየ ክመጽእ ዘለና ኣነ? እሶም እውን ንባዕሎም ሲ ከምዚ የጠንኩሩኻ እዮም። እንድሕር ደኣ ምስ ነብስኻ ተዘራሪብካ፣ ክገብሮም ዘለኒ ነገራት ንውሽጠይ ሰሚዐ ክገብር ጀሚረ፣ ከም ዝገብሮም እፈልጥ እየ ኣነ። ነጊረካ ነይረ፣ 5 ዓመት ሲ ኣብ ቆልዑት ምዕባይ ተኣልየ ገለ ምሽ ነይረ። ክመጽእ ከለኹ ምስ ነብሰይ ማለት እዩ። ኦኬ፣ ናብ ስራሕ ድየ ክምለስ ደለኒ? ጀሚረ ስራሕ። ቢዝነስ ዓለም ድየ ክኸይድ ደለኒ? ክሽቅጥ ድዩ ደለኒ? ጀሚረ። ድሕሪኡ እንታይ ከድልየኒ? ኦኬ፣ ዝኾነ ነገር ኣድልየኒ፣ ክመሃር ደልየ። ማኪና ድየ ክመሃር ደለኒ? ሒዘያ። ስቴፕ ባይ ስቴፕ። ሽዑ እንዳቀየርካ፣ እንዳዓበኻ፣ እዚ ናእሽቱ ነገራት እየ ዝነግረካ ዘለኹ። ወላ እተን ናእሽቱ ነገራት ኪኤን መሰጋገሪ ስለ ዝኾና ማለት እዩ። ስለዚ ንውሽጠይ ሰሚዐ ሸዊት እንታይ ዓይነት ጓል እያ ክትከውን ደለዋ? ክገብሮም ደለኒ ነገራት ኣነ እንታይ እዮም? እንድሕር ኢለ ንውሽጠይ ግዜ ሂበ ሰሚዐዮም ከም ዝኾኖም እፈልጥ እየ። ፌሚኒስት ዲኺ? ፌሚኒስት ኣይኮንኩን። ፌሚኒዝም ምንቅስቃስ እዩ ነይሩ። ፌሚኒስት፣ ማስኩሊን ፌሚኒዝም፣ ፌሚኒን። ከምዚ ህዝባዊ ግንባር ገለ ንብሎ ምሽ ኣሎ ሰውራ፣ ከምኡ እዩ ነይሩ። ከምኡ እዩ ነይሩ። ፌሚኒዝም ምንቅስቃስ እዩ ነይሩ። ዝኸድክዮ ኣሰር እግርኺ ገለ ክብለኪ ኣለዎ ዝምሳይ ዘሎ ወዲ። ፌሚኒስት ዲኺ? ፌሚኒስት። ንኽፈልጦ ታሪኽ ሓወይ ዘዕለሉኒ እየ ከዕልለካ ማለት እዩ። ኣነ ሓወይ ኣይፈልጦን እየ። ኣይትፈልጥዮን ኢኺ? ኣይተራኸብኩምን? ናይ 3 ደቂቕ ኣብ ህይወተይሲ 3 ደቂቕ እንተመሊኣ ከማን እየ ዝፈልጦ ሓወይ። ብኸመይ ከመይ እስከ ሄለን? ባጽዕ 90 ማለት እዩ። እወ። እሶም ንኹናት ይብገሱ ነይሮም፣ እቶም ናቱ ኣሃዱ። ንሕና እቶም ባህሊ ኸኣ ኣብቲ ሩባ እሶም ዘለዎ ውዒልና። ብገለ ኣጋጣሚ እዩ ባራኪዮ፣ ባራኪዮ ዝተዋሳኣይ ትፈልጦ ኢኻ፣ ድሓን ምልላይ ኣየድልዮን እዩ። ባራኪዮ ንገለ ካብቶም 31 ኣባላት ደልዩስ መጺኡ ናብቲ ቦታና ማለት እዩ። ዕላሎም ወዲኦም ገለመለ ገለ ገለስ ክብገስ ከሎ፣ ሄለን ትብለኒ ሓንቲ ካብተን ኣባላትና ማለት እዩ። ምሽ ሓወይ እንዳ 96 ኣለኒ ትብል ነይርኪ፣ እዚ እኮ እንዳ 96 እዩ። ትብለኪ ንባራኪዮ። ትብለኒ፣ እወ። እዋ፣ እንዳ 96 ኢኻ ኢለዮ ከይደ፣ እወ። ሚካኤል መለስ ትበሃል ትፈልጥ ዶ? ኢሉስ። መጀመርያ ርኢ ምስ ኣበለኒ። እስኺ እታ ራሄል ኤደን ገለ ትበሃል ሓፍቱ ሱዳን ነበረት ገለ ዲኺ? እወ፣ ኣነ እየ። ናይ ብሓቂ እዩ ሰንቢዱ። እወ። እቲ ኣጋጣሚ እዩ ሕጂ ኩሉ ነገር፣ ብዕላል እዩ ዝፈልጠኒ፣ ሓፍቲ ኣላትኒ፣ ገለ ኢሉ ሲዕልሎም ነይሩ። ደሓር ባራኪዮ ዘዕልለኒ ማለት እዩ ንዓይ። ከይዱ ካብቲ መስርዕ ትብገስ ነይራ፣ መስርዑ ትብገስ ነይራ። ካብቲ መስርዕ ጎዩ ከይዱ ኣምፂኡ፣ ሓፍትኻ ኣላ ኣብዚ፣ ኣትሊስት ገጻ ርኣያ። እወ። ሒዙኒ ከይዱ፣ እዚኣ ሓውኺ፣ እዚኣ ሓፍትኻ ኢሉ ባራኪዮ እዩ ኣራኺቡና። ሄለን እዚኣ እያ፣ ሚካኤል እዚ እዩ። ዋላ ሓንቲ፣ ሓደ ንኹናት እዩ ዝብገስ ዘሎ። ካልኣይ፣ you know፣ ከምዚ ንመጀመርያ ግዜ እቲ ብዕላል ዝፈልጦ ሓወይሲ ገጽ ንገጽ ተራኢና ማለት እዩ። So፣ ዋላ ሓንቲ ተዛረብኩን። ክዛረቦ ኣይከኣልኩን፣ ኣይተዛረብኩን፣ ደኒኑ ጥራይ። በቃ፣ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ሕራይ። ኢሉኪ። ሕራይ፣ ኣጆኺ ኢሉኒ። ሕቖኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ክብላ ዘይትርስዓኒ፣ ብቖርጃዕ ልሳና ክትፋነወኒ፣ ናበይ ከም ዝኾንኩ ፍጹም ከይፈለጠት፣ ወረርታ ንብዓታ ናይ ነገር ሕውነት። ኣነ ጓል 3 ዓመት እዩ ገዲፍኒ ንዓይ። እወ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት ዝገደፍኩዋስ ክትጋደል መጽያ ኢሉሲ፣ ደሓር በዓል ባራኪዮ ከዕልሉኒ ከለዉ ማለት እዩ። ሕጂ ዋላ ሓንቲ በቃ ኣይበለንን፣ ሕቖኡ ጠውዩ ከይዱ ማለት እዩ። ንብዓት ቁጽርጽር ኢልዎ፣ ከርእየኒ ግን ኣይደልን እዩ። ኣጆኺ ጥራይ ክብለኒ ትኽእል እያ። ተወዲኣ። ብድሕሪኡ ኣይረኣኹዎን ሓወይ ማለት እዩ። ንመጀመርያን ናይ መወዳእታን ማለት እዩ። እቲ ካልእ ሲ ብታሪኽ እየ ዝፈልጦ። ሓውኺ ጅግና ነይሩ፣ ሓውኺ ንፉዕ ኣርቲስት እዩ ነይሩ፣ ሓውኺ ንሰብ ክብል ዝሓልፍ እዩ ነይሩ፣ ለዋህ፣ መስሓቕ፣ ገለ በቃ። ህሌኮ እኪ መርየም፣ ኣነ ኣተኣክልሑኮ ኣቡኪ። ህሌኮ እኪ። ህሌኮ እኪ ክቡዳ ሑኪ ኣና ወቡኪ። ዳግም የልደት በይ ታሪኽ ለና የቡየ ተሕሰይ። ኣፎ እያብኬኪ ርስዕዮ ኢለቀብል ኣቡኪ ኢለቀብል። ብታሪኽ ትፈልጦ ነገር። ሽዓ እታ ኲናት ምስ ከደ ኣብኣ እዩ ዝስዋእ ዘሎ ማለት ድዩ? ሽዑ። ሽዓ ይስዋእ ኣሎ ማለት፣ 90 ማለት እዩ። ያ። ብድሕሪኡ ኸዓ ክደርፋ ወሲነ ማለት እዩ። መዘከርታ ናይ ሓወይ ትኾነኒ፣ ናይቲ ዘይረኣኽዎ ሓወይ ማለት እዩ። ብዕላል ብታሪኽ ጥራይ ዝፈልጦ ሓወይ ማለት እዩ። ሕራይ ሄሉ ሓፍተይ፣ ምናልባት ንዓኺ ኣዴኽን ኣቦኽን ዝወለዱልኪ ሓውኺ ክኸውን ይኽእል እዩ። ንዓና ኸዓ ኤርትራ ዝወለደትልና ሓውና በጃና ዝሓለፈ ሓውና እዩ። ኣሆ።